عوز السلام تنا تقبلنا زي تيب شانل تعذبتنا خميت تنحون زوان زبلكم حاطرتن وانا ونحبريتها تحزلكم قريبا لخن مكتالكم بخبر عدب نفنهم على توزينات من انتخابات حكم لايك شير سبسكرايب من قبار يترسعوا مسمر انت عدوا متكعت درونات 5 فصمت قليتو بغطال نت اب تግራይ ተፈጢሩ ዝቀነይ ወተደራዊ ወጥሪ ሓያል ወገን ኣብ ዝሕዝ ዘሰንብድ ምዕባለን ከም ዝተሰጋገረ ዘረ ምዕባለን ከም ዝተፈጠረ ይንገረሎ በዝድ ማ መሰረት ሎም ለይቲ ካብ ትግራይ ዝወፀ ዜና መትካዕት ድሮን ኣብ ልዕሊ መስመር እንትጭ ዓድዋ ዝጓዓዛ ናይ ጽዕነት ተሽከርከር ተፈጺሞሎ ብመሰረትቶም ሓበሬታ ድማ በቲ መትካዕት ናይ ሞትን መጉዳትን ኣካልን ከም ዝበጽሐዩ እተን ዕላማ መትካዕት ድሮናት መንግስቲ ኢትዮጵያ ዝኾና መኻይንን ሲቪላንን ናይ ውልቀ መኻይናትን ጽዕነትን مخانن يحبرله بمسرة تبطب حبريتها لهم ليتي خاب تشعتن فرغان ناي ليتي كساب 10 ساعات 5 تفصمه ناي درون متقعته ابلع لخلتناي صعنت ايسوس ستات غدات بصح انتخون حدش فرهيوتن تحلف حدت حغاغا زي دما موغدات بصح ويلو التن ايسوزي بنانان زيتن بونان زصعنا خم زخونا محدار كتمان تچو غليصلم ازا غاطام زل حدغا بتمثال غدات كبصح سلازخل هزب اب تقلالا منقسقاس تنقاخ غبر كم زغبا دما اتم محدار تحساسيو كالي دبداب درون دما ساعات 10 حدم فرغان نايليتي اب جندب تخاف دا مريم شوي تستفصم خون كلام ابلع لبربرن شكورن صعنت مخاين دبداب درون تفصيمو ازمت قعت درون اتب وغن صلمتي اب زحلف سومن استجمره ግጭት حيلتات فيدرالن تግራين ناب سفح ملكو قير كم زخيلن يفرحلو كابتم حدغኛ عنوتن معبالتاتن مسرت مغار كا وغن تفرارمت سمع بريتوريا زخونو حواحت يغون منغست ኢትዮጵያ እዚ ዜና حساب زوعال زهاو مبرهلن زحلف معالت درونن زبزح خابتات تግራይ كولان تعذيبن እና ገበራን ከም ዝቀነያ ይግለጽ ትማሊ ቦገን ደው ምብራቅ ካብታት ወጀራት ድምጽ ከቢድ ብረቱን ከም ዝወዓለ ይግለጽሎ እዚ ድማ ህዝብ ሕጅውን ኣብ ከቢድ ሻቁሎትን ወዲቀሎ መንግስት ብልጽግና ንሰራዊት ከም ዘሰሓበ ድሕር ምግባሩ ነቲ መካናይዝድ ሓይል ብምውሃድ ናይ ሰዓት እቶቶ ኣብታ ከተማ ምዋጅ ተፈሊጡ ናይ ድሮን ተዋጋእቲ ነፈርቲ ምቁጻር ቀፂሉ ከም ዘሎ ምስቲ ኩናት ዋዛ ከም ዘይገብሩ ካብ ዝግለጸሎም ንጥፈታት ሓደ ዝኾነ ሰልፊ ተቃውሞ እውን ተኻይደሎ ኣብ ክልል ትግራይ ገና እገዳታት ምንቅስቓስ ከም ዘለዉ እዮም ካብ ዝቐረባ መዓልታት ብፍላይ ኣብ ሰሜናዊ ምዕራብ ትግራይ ክልላት ትግራይን ኣምሓራን ኣብ ዝዋደበሉ ከባብታት ጸለምቲ ኣብ ዝፍጠሩ ኩነታት ትዕቦ ጉዳይ መዛረቡ ኮይኑ ቀፂሉ ካብ ጥር 16 ጀሚሮ ኣብ ዘሎ ጽዕቦት محدر زوسد زل سقمت دما حزب تግራይ منقسقاس مغعزيان كم زخلكله ገንዘብ كم زيركب مخلكالن كالوتن كم زغون يفلط لومنت مالن بفلاي ابت مسمر ጸለምቲ ዝነበረ ኩነታት ካብቲ ዝሓለፈ 3 መዓልታት ዝሓሸን ግጭታትን ዝተነከየሉ ይዝብሉ ምንጭታት እትኻዊ ሙሱ ወንግና ምቁጻር ድሮናትን ከም መስመር ወልቃይትን ተሕዙ ክሳብ ሕጂ ከም ዘሎ ይርዱ ቀድምት ማልምሸት ብልጽግና ዝድገፍ ንሩሶም ሓይልታት ሓርነት ትግራይ ወይ TPF ዝብሉ ሓይልታት ዝርከብዎ ናብ ዝተባሃሉ ከም ደገ ገብረ مسل خابتات دمصي توخسي كم دسمعو زغلصوتو منچታት ኣብ ዕለት ዓርብ ዝነበረ ናይ ሓቂ ፍጻመን ግና ብልጽግና ንሕወሓት ንመውጋዝ ብዝብል ኣማይጨው ዝጸውዖ ሰልፍ ምንባር የልዕሉ በዛ ኣጋጣሚ እዚ ህዝቢ ጸለምትነት ሰራዊት ምክልኻል ናብ ትግራይ ዝገብሮ ዘመተን ድግፊና ዝብል ጭርሖውን ከም ዘረከቡ ኣልዕሎም ካሊ ወተደራዊ ምንቅስቓስ ድማ ኣብ ደቡባዊ ትግራይ ዘሎ ኩነታት እዩ ኣብ ዝሓለፈ ሐሙስ ምዕዳር ብልጽግና ከም ኮሮምን ኣላማጣን ኣብ ዝኣመሰሉ ካብታት ንሰራዊት ፌደራልን ፖሊስን ኣውፅኡ ከም ዝነበረ ዝከር እዩ እዚ ዝሃደመ ሰራዊት ኣብ ሰሜን ወሎ ዞባ ከተማ ቆቦን ካቢያን ከም ዘስፈረ መከላኸሊ ከም ዝጓዓተን ይግበር ከም ዘሎን ዝገልጹ ዓይን መስኻኽር እዚ ድማ ኣብቲ ከባቢ ዘሎ ማሕበረሰብ ሻቁለት ፈጢሩ ከም ዘሎ ገሊጾም ብፍላይ ድማ ቀድምት ማሊ ጀሚሮ ናይ ሰዓት እቶቶ ኣብታ ከተማ 50 ኣወጅ ዝገለጹቶም ምንጭታት ካብ ኮምቦልቻ ደሴ ወልድያ ላሊበላ ጭፍራ ከባብታት እውን ዝነበረ መካናይዝድ ሓይል ሓዊሱ ናብ ከባቢ ቆቦ ከም ቀይሕ ገበያ ጮበርን ካልኦት ከባብታትን ይእከብ ከም ዘሎ እዚ ድማ ካሊእ ኩናት ክውላዕ እዩ ዝብል ስጋት ኣብቲ ከባቢ ከም ዘንጸላልዎ ይገልጹ ናይ ብልጽግና አመራር ሓሰራዊትን ብረት ንዘይብሎም ሰባትን ሓዊሱን ኣባላት ሚሊሻታትን ካልኦት ወያነ ክመጸልኩም ይምሳና ተሰለፉ ዝብል ምንቅስቓስን ልማንን ኣብ ምክያድ ከም ዝርከብ ብምግላጽ ሎሙ ናይ ብልጽግና ሰባትን አመራር ሓሰራዊትን ንምልሻታት ኣኪዮም ከምቲ ቅድመ 4 ዓመታት ዝበልዎ ዝነበሩ ናብ ኩናት ከኣቶም ይሓቱ ከም ዝነበሩ ጠቂሶም ትማሊ ዝነበረ ኩነታት ንቢቢሲ ዝገለጹ ሓደ ነባር ኣላማጣ ድማ ናብ ቆቦ ከም ዝሃደሙ ገሊጾም ኮማንድ ፖስት ማለት ሰራዊት ምክልኻል ፌደራል ሓይልታትን ንርእሶም ጥራይ ምክልኻል ጀሚሮም ንሳቶም ካብ ማዓስከሮም ክወጽን ከለው ህዝቡ እውን ብእግሩ ክወጽ ጀሚሩ ብማልዮም ነቲ ክልል ትግራይን ኣምሓራን ዘራኸ መስመር ወልድያን ኣላማጣን ንመጓዓዝያ መኻይንን ተዓጺ ከም ዘሎ ኣልዒሎም ሰራዊት ምክልኻል ፌደራል ሓይልታትን ካብ ማዓስከሮም ወጽዮም ናብ ጎቦታት ከም ዝሃደሙ ንሕና እውን ሰንቢድና ክብሉ ኣልዒሎም ሓደ ምንጪ ከም ዝገለጾም ምሕዳር ብልጽግና ኣብ ዝሓለፉ ተኸታተልቲ 4 መዓልታት ኣብቲ ከባቢ ኣብ ዘካየደ ዝነበረ ናይ ድሮን ተዋጋእቲ ነፈርትን ምቁጻር እዩ ከምኡ ናብ ቆቦን ካቢያን ይከብ ዘሎ ብዙሕ መካናይዝድ ሰራዊትን እቲ ምሕዳር ስዒቦ ካልእ
ኩናት ኩላዕ ዝብል ስጋት ኣብቲ ከባቢ ኣንጸላሊ ከም ዘሎ ይገልጹ። ካልእ ካብዚ መስመር ብቐረባ ርሕቐትን ኣብ ዝርከባ ዋጅራት ተባሂሉ ኣብ ዝጽዋዕ ናይ ትግራይ ከባቢ ድማ ብፍላይ ትማሊ ናይ ከቢድ ብረትን ድምፂ ይስማዕ ምንባሩ ተፈሊጦም። እዚ ድምፂ ተኹሲ ሓይልታት ሓራ መሬት ዝብሉ ኣብ ዓፋር ዝርከቡ ሓይልታት ትግራይን ኣብ መንጎኦም ዝተኻየደ ምንባሩ ጠቒሶም ዘስዕቦ ጉዳት ግና ዝተፈለጠ ነገር ከም ዘየለ ገሊፆም። ብዛዕባ እዚ ናብ ሓደ ሰሙን ዝቐርብ ዘሎን ኣብ ወሰን ትግራይ ዘሎን ወተሃደራዊ ምንቅስቓሳትን ጽዒቡ ስቕታ ዝመረፀ ምሕዳር ብልጽግና ይኹን ተደጋጋሚ መግለጽታት ብምውፃእ ዝፍለጥ ህወሓት ክሳብ ሕጂ ዝበልዎ ነገር የለን። ጀነራል ጻድቃን ብኽላሽን መድፍዕን ለውጢ ክነምፂና ክብሉ ተሰሚዖም ሽምብልጽግናን ጌታቸው ረዳን ትማሊ ግብሪ ይውዕለሎ ዝበልዎ ውጥን ኩናት መንገዲ ዕብደትን ኢሎሞ። ካልእ ሰበስልጣናት ብልጽግና ድማ ሓይልታት ትግራይ ንዕጡቓት ተከዘን ንምስጋር ዝተጠናኸረ ናይ ፕሮፓጋንዳ ስልቲ የማል ከም ዘሎ ፕሮፓጋንዳታት ብምንዛሕ እዩ ክብሉ ገሊፆም ነቲ ሰሙናዊ ውጥረት ስዒቦ ካብ ዝተፈላለዩ ኣካላት ብፍላይ ድማ ንፀቕጢ ዝተቃልዐ ህዝቢ ትግራይን ዝመርሕ ግዜያዊ ምሕዳር ትኽልል ወገን ዝሃብዎ መብርሂ የለን እምበር ብቐረባ ነንሕድሕድ ኣብ ዝካሰስሉ ዝነበሩ ወገን ሰባት ብልጽግና ዝወሃብ መብርሂ ግና ከም ዝቐፀለ እዩ። ናይ ኣብዪ ኣሕመድ ኣማኻሪ ኣቶ ጌታቸው ረዳ ብወገን ፓርቲዮም ይኹን ብናይ ርእሶም ተኸታተሊ መግለጽታት የቕርበለው። ፕሬዚዳንት እቲ ናይ ብልጽግና ሹመት ኣብ ዝሃብዎ መብርሂ ኣብ ክልል ትግራይ ኣብ ዘሎ ፖለቲካዊ ወተሃደራዊ ኣመራርሓ እዮም ክሶም ዝቐረቡ። ኣመራርሓ ትግራይ ኣብ መንገዲ ዕብደትን እዩ ዘለው ክብሉ ዝጨርሑ እዚ ኣካይዳ እዚ ንትግራይ ካብቲ ዝኸፈተቶ መስዋዕቲ ዝኸፍእ ዋጋ የኸፍል ከም ዘሎ ዝበሉ እዞም ፖለቲካ ኣመራርሓ ብዘይ ዝኾነ ምድላው ንመንእሰይ ናብ መፃወድያ የእትውዎ ክብሉ ዝገለጹ ኣቶ ጌታቸው ብፍላይ ኣብ ዝሓለፈ ውሕድ መዓልትታት ንዝተረኣየ ወተሃደራዊ ምንቅስቓሳት እቲ ኣመራርሓ ፌደራል ፍቒድና የኣቲና ተኽሲ ኣይተፀበና ነርና ብምባል ዝሃብዎ ምክንያት ሓላፍነት ትጎደሎ ክብሉ ኣቕሪቦም። ኣቶ ጌታቸው ብዛዕባ ወተሃደራዊ ስትራቴጂካዊ ክዛረቡ ከለዉ ወተሃደራዊ ኣዘዝቲ ትግራይ ነቲ ስልቲ ንሰብኣዊ ማዕበልን ንምጥቃም ይፍትኑ ኣለዉ ክብሉ ነቒፎም። ካብኡ ሓሊፉ እዚ ወተሃደራዊ ኣካይዶም ንፍርቂ ህዝቢ ቻይና ሒዝካ ንምዝማት ሰራዊት እውን ኣየዋጥን ኢሎም ንተመዛበልቲ ናብ ቦታኦም ንምምላስን ናይ ትግራይ ቅባም ግዝኣታት ንምኽባርን ዝኣክል ብሰላማዊ መንገዲ ጥራዩ እዚ ዝደለየ ግዜ ክወስድ ይኽእል እዩ ክብሉ ኣመልኪቶም። በቀረባና አቶ ጌታቸው ረዳ ጸረ ኢትዮጵያ ከሓዲ ዝበልዎ ካልእ ሽምብልጽግና ግና መዓዝ እውን ግዝኣታት ኢልኩም እትጽውዕዎም ቦታታት ዘረክብኩም ሓይሊ የለን ዝብል መብፅዓ ኣስሚሮም ኣሎ። ናይ ብልጽግና ማእኸላይ ኮሚቴ ኣባል ሽምካ ወልቃይትን ዝኾኑ ኣቶ እሸቱ ደመለው ድማ ንዘለቐ ሕጋዊ ዓወትን ዘብቅዕና ሰላማዊ ናይ ቃልሲ መንገዲ ኣይንቕበልን ኢሎም ንዳግማይ መጥቃዕቲ ተከዘ ዝሰግሩ ነሕፍሮም ኢና ክብሉ ይዝትዩ ኣለዉ። ብጉዳይ ወልቃይትን ብዙሓት ኣህጉራዊ ሓይልታትን ፀቕጢ እንተሕደሩና እውን ሕጂ እውን ኣለና ዝበሉ እዞም ሽመኛ ዘይፈርስ ምሕዳር ብሕግን ብስርዓትን ህዝቢ የገልግል ኣሎ ክብል ጠቒሶም መንግስቲ ሃገራዊ ዝዕብን ደቡብ ሓላውን እዩ ሓይልታት ትግራይ ሎሚ እውን ንዳግማይ ወራር ንዕጡቕ ሓይልታት ተገዘ ንምስጋር ዝተጠናኸረ ሓይሊ ፖለቲካዊ ስልቲ ናይ ምድንጋር ፕሮፓጋንዳታት ብምምዛሕን ይርከብ ክብሉ ቀፂሎም እቶም ሰበስልጣን ብልጽግና እዚ ከምዚ ደኸሎ ኣብ ትግራይ ናይ ነጋዲ ድንኳናትን ተዓሽጎም ኣለዉ ተባሂሉ ብዛዕባ ኣብ ክልል ዘሎ ኩነታት መጠንቀቕታት ይወሃብ ኣሎ። በቀረባ ብልጽግና ፎቶ ዲፕሎማሲያዊ ክስርሐሉ ዝጸንሐ ናይ ኣሜሪካ ይኹን ካልኦት ሰበስልጣናት ቀንዲ ናይ ኢትዮጵያ መገሻ ኣጀንዳኦም ክገልጽን ከለዉ ኩናት ቅልውላው ቀርኒ ኣፍሪካ ወዘተ እናበሉ ከም ዝነበሩ ዝከር እዩ። ሕጂ እውን ብዛዕባ ኢትዮጵያ ዝሃብዎ መብርህታት መጠንቀቕታታት በጃኹም ነንሕድሕድኩም ኣይትዋግኡ ዝብሉ እዮም። ኣብ ዝሓለፈ ናይ ብልጽግና ዓመታት ተደጋጊሞም ዝተሰምዑ ልመናታት እዮም። ኣብ ቤት ምክሪ ኣሜሪካ ኣባል ኮሚቴ ጉዳያትን ወፃኢ ዝኾኑ ግሪኮሚክስ ኣብ ሰሜን ኢትዮጵያ ግጭት ምውላዕ ህይወት ሚልዮናት ኣብ ሓደጋ ዘእቱ ሰላምን እቲ ዞባን ዘናውፅን ክብሉ ስጋቶም ገሊፆም እቶም ኣባል ኮንግረስ ሚክስ ብዛዕባ እቲ ግጭት ኣብ ዘውፅኦ መግለፂ ኩነታት ንኢትዮጵያ ናብ ንሕድሕድ ኩናት ዝመርሕ እዩ ክብሉ ጠቒሶም ዝኾነ ወገን ተረባሐ ከም ዘይኾን ብምልካት ሰላማዊ ፍትሓዊ ክፍጠር ፀዊዖም ኩሎም ወገናት ካብ ግጭት ተቆጢቦም ሓገዝ ምስ ደልይዎ ሓገዝ ዝበፅሕ መንገዲ ከማዕድኡ ስምምዕ ፕሪቶርያ ሙሉእ ብምሉእ ተግባራዊ ክኸውን ኣለዎ ኢሎም ንኢትዮጵያ ዘጋጥም ፖለቲካዊ ፀገማትን ዓውዲ ኩናትን ከፍትሑ ኣይኽእሉን እዮም። ህዝቢ ኢትዮጵያ ዝሓሸ መጻኢ ዕድል ንምርጋፅ ዲፕሎማሲ ናጽነት ፍትሓዊ መረፃ ጥራይ እዮም እቶም ተኣማንነት መንገድታት ምማሉን ምዒዶም ክቡራት ተኸታተልናሎም ዘደለናይ መረስተ ጉዳያት ኣብዛዚምና ኣለና ላይክ ሼር ኮመንት ምግባርን ቻናልና ዘለኩም ደገፍ ምግላጽ ከም ዘይትርስዑና በልና ብኻልኦት ተመሳሳሊ ሓበሬታ ክሳብ ንረኸብ ሰላም